مستيات بيتنا سلام كما يتوعلو كبرات تخطاتلت مستيات بيتنا أولمبيك باريس كل تشحن 24 كخفت حيدة ساعتات مسترفو أب لعلي قمدات من قد بابور بستفت أمان أي بارع متكعتي أستاد حادة مليون جياشو كاب مقشوهم كمسا سناخلو تقليزو بزي كازي كابتن أب فرنسان كال إكفالات أوروبان كابن نابن سبات زمالة لسا يورو ستارس تبهلا بابورات إتن ربعي قعزو دواب بيلن كمزلوات حبيرو እቶም መቆራጽ ናይ ዘንባብራት ከሳብ ቀዳመ ሰንበት ክቀጽል ከም ዝኾነ ሰመዝ ፈረንሳ ይገልጹ ኣብ ለንደን ዝመደበሩ ንጉዕዞ መንገድ ባቡር ዘካይድ ትካል እቲ ምስራዝ ጉዕዞ ባቡር ብሰንክቲ ኮኔልካ ኣብ ዝተፈላለየ ቦታታት ኣብ ልዕሊ መስመር ባቡር ዝተኻየደ ዝተወሃሃደ ናይ ባርዕ መጥቃዕቲ ከም ዝሰዓበ ኣብርህዩ ካብቶም ጉዕዞኦም ተሰናኺልዎም ዘሎ መብዛሕትኦም ገያሾ مخفتي أولمبيك 2024 نمرأي ناب باريس نمخاد مدب زنبرو من غلا أتليتات كم زخونو نيوز قلت تكال منغد بابر فرنسا زخونه SNCF اتي عب لعلي قمرات مسمرات منغد بابر استفدس أماني بارع متكعتي نتي كاب بلجيوم ناب لندن زراخب مسمرن عب فرنسا خاء عب سمين معرابن مبرقن زركب مسمرات كم استفدس أما اتبع المزي منغد بابر حبيرو ሚኒስተር መንገድ ባቡር ፈረንሳ ቨርገርተ ንማዕከና ዜና ኣብዝሃቦ መብርሂ ኣብቲ ዝተኻየደ ዳህሳስ ኣብቲ መስመራት መንገድ ባቡር ተባራዒ መሳርሒታት ከም ዝተረኸበ ገሊጹ እቲ ባርዕ ኣብ ሰለስተ ቦታታት እዩ ተኻይዱ ካብ ፓሪስ ናብ ከተማ ቦርደክስ ካብ ከተማ ፓሪስ ናብ ስትራስቦርግ ከምኡ ከዓ ካብ ከተማ ፓሪስ ናብ ከተማ ሊለ ዝኸይድ መስመር ባቡር እዩ ተኻይዱ سرعة تقدف نمنقد أير إيطوبيا كاب سلاسة مسكرم كل تشحن 24 نابس مراع كيتبرر دحرم إقادو ديبلومات سودان ون أب وشت 7 كل تن ساعتات كاب إيرترا كوت زحلفوت زاز سعيبو منقست السودان بزعبات قداي مبرهك وهابو حتيتو منقستاوي مع كنزينا سونا منقست السودان أب قربيت حقر إيرترا زنبرة فتسام قدايات استبارر لمخنيات زملكت مبرهي كم زحاتته حبيرو ኤርትራ እቲ ዲፕሎማት ኣብ ውሽጢ 72 ሰዓታት ንኽወፅእ ከም ዝተኣዘዘ ዝሃበቶ ወቅዓዊ ሓበሬታ እኳ እንተዘይሃለወ ኣብ ዝሓለፈ ሰሉስ ጋዜጣ ስዑድ ዓረብ ነዚ ዝምልከት ሓበሬታ ኣብ ማሕበራዊ መራኸቢ ኤክስ ዘርጊሐ ነይራ መንግስቲ ኤርትራ ፈፃሚ ጉዳይ ሱዳን ዝነበረ ኣምባሳደር ካልድ ዓባስ ካብ ሃገሩ ክወፅእ ኣዚዙ ይብል እቲ ጸብጻብ ምክትል ሚኒስትር ጉዳያት ወፃኢ ሱዳን ሑሴን ኣልኣሚን መንግስቲ ሱዳን ብዛዕባ እዚ ጉዳይ ሓበሬታ ከምዘይብሉ ብምግላፅ ካብ መንግስቲ ኤርትራ መብርህ ንፅበ ኣለና እቲ ኣምባሳደር ናብ ሃገሩ ክምለስ እንከሎ ዝብሎ ክንሰምዕ ኢና ኢሉ ክሳብ ሕጂ ኤርትራ እትፈፀሙ ጉዳያት ካብ ዝሓለፈ ረቡዕ ጀሚሩ ኣብ ውሽጢ ሰለስተ መዓልትታት ካብቲ ሃገር ክወፅእ ዝኣዘዘትሉ ምክንያት ዝምልከት ወቅዓዊ ሓበሬታ ኣይሃበትን ማዕከናት ዜና ነዚ ካብ ነፃ ኣካል ከረጋግፁ ኣብ ዝፈተኑሉ እዋን እውን ኣይሰለጦምን ኣባል መራኸቢ ብዙሃን ሓይልታት ኣድዒም ኣሰሪዕ ዝኾነ ዋድ ኣልቡሃየር እቲ ዲፕሎማት ኣብ ኤርትራ ዘለዉ መንእስያት ኣብ ጎኒ ሰራዊት ሱዳን ተሰሊፎም ንኽዋግኡ ክምልምል ስለ ዝተረኽበ ኤርትራ ካብ ሃገራ ክወፅእ ከም ዝወሰነት ገሊጹ ኣሎ ብኻልእ ወገን ካልእ ጋዜጣ ሱዳን ስሞም ዘይተገልጹ ምንጭታት ኤርትራ ጠቒሳ ኣብ ዝዘርግሐቶ ሓበሬታ እቲ ዲፕሎማት ኣብ ምዕራብ ኤርትራ ንዝርከብ መሰልጠኒ መዓስከር ዝምልከት ሓበሬታ ዝእክቡ ክልተ መንእስያት ብምምልማሉ ክስጎግ ምኽንያት ከም ዝኾነ ጠቒሳኣላ ምስ ሓይልታት ኣድዒም ኣሰሪዕ ዝዋጋእ ዘሎ መንግስቲ ሱዳን ምስ መንግስቲ ኤርትራ ጽቡቕ ርክብ ከም ዘለዎ ይፍለጥ ኣቦ መንበር ልዑላዊ ቤት ምኽርን ኣዛዚ ሰራዊት ሱዳንን ጀነራል ዓብድልፋታሕ ኣልቡርሃን ኩናት ሕድሕድ ሱዳን ካብ ዝጅመር ንድሓር ዝሓለፈ ዓመት ናብ ኤርትራ ብምኻድ ምስ ኢስያስ ኣፈወርቂ ከም ዝተረኸበ ይዝከር ኣብቲ እዋን ኣብ ዶባት ሱዳንን ኤርትራን ዘይሕጋዊ ምስግጋር ኣፅዋራሎ ዝብሉ ሓበሬታታት ይወፁ ነይሮም ኤርትራ ኣብ ግዜኡ ኣብ ዝሃበቶ ምላሽ ውፁእ ሓሶት እዩ ክትብል ነፂጋቶ ኩናት ሕድሕድ ሱዳን ኣብ ዓለም እቲ ዝዓበየ ቅልውላው ምምዝባል ሰባት ዝሰዓበ ኮይኑ ልዕሊ 8.9 ሚልዮን ሰባት ካብ ቤት ንብረቶም ክፈናቐሉ ምኽንያት ኮይኑ ኣሎ ኣብ ደቡብ ኢትዮጵያ ብዘጋጠመ ሓደጋ ምህማም መሬት ናይ ዝሞቱ ሰባት ቁፅሪ ልዕሊ 500 ከም ዝበፅሐ ሰብ መዚ እቲ ከባቢ ኣፍሊጦም እዞም ክልተ ሓደጋታት ብሰንበት ኣጋምሸትን ሶኒ ንጉሆን ኣብ ከባቢ ዞባ ጎፋ ብዝሃረመ ከቢድ ዝናብ ዝሰዓቡ እዮም ተባሂሉ
ኣብቲ ቦታ ብኣማይት ዝቝፀሩ ሰባት ተኣኪቦም በቲ ዝሃመመ መሬት ተቐቢሮም ክኾኑ ዝኽእሉ ሰባት እናደለዩ ዘርእዩ ምስልታት እውን ወፂኦም ኣለው። ኣብ መሓዳሪ ዞባ ጎፋ ምስክር ምትኩ እቶም ግዳያት ደቂ ኣንስትዮ ህፃናትን ፖሊስን ከም ዝርከብዎም ሓቢሩ። ብሰንበት ብርቱዕ ዝናብ ነይሩ። በቲ ምህማም መሬት ድማ ሰባት ሞይቶም ኣለው ክብል ኣሃቢ ቓል እቲ ዞባ ካሳሁን ኣባይነህ ተዛሪቡ። መስርሕ ምድሓንን ምድላይን ይቕፅል ከም ዘሎ ካብቲ ቦታ ዝተረኸበ ሓበሬታ የመልክት። ካብቲ ሓደጋ ዝደሓኑ ሰባት ናይ ምድላይ ስራሓት ይቕፅል እኳ እንተሃለወ ቁፅሩ ዝሞቱ ግን ክውስኽ ይኽእል እዩ ክብሉ ሰብ መዚ ብተወሳኺ ኣመልኪቶም ኣለው። እዚ ዜና እዚ ኣብ ፈለማ ብውሕድ ቁፅሪ ምውታን ስለ ዝጀመረ ብዙሕ ኣይተዋዓውዕን። ኣብዚ እዋን ግን በዚ ሓደጋ ብዙሓት ሂወቶም ዝኢኖም ከም ዘለዉ ምስ ተረጋገፀ ኣዘራራቢ ኮይኑ ኣሎ። ከምዝፍለጥ ኢትዮጵያን ኤርትራን ኣብ ናይ ክራማት ወቕቲ እየን ዝርከባ። እዚ ወቕቲ እዚ ከዓ ማይ ብብዝሒ ዝሃርመሉ ወቕቲ እዩ። ደቡብ ኢትዮጵያ ኣብ ቀረባ ኣዋርሕ ሓደ ካብቶም ብከቢድ ዝናብን ሓደጋ ውሕጅን ዝጥቅዑ ዘለዉ ከባቢታት ከም ዝኾነ ሓበሬታ ቤት ፅሕፈት ምትሕብባር ሰብኣዊ ሓገዛት ሕቡራት ሃገራት ማለት ኦቻ የመልክት። ቅድሚ ኢሉ እውን ዝተፈላለዩ ከባቢታት እቲ ሃገር ብተመሳሳሊ ሓደጋታት ክህሰዩ ከም ዝፀንሑ ይፍለጥ። ሰሜን ኮርያ ካብ ዝሓለፈ ግንቦት ጀሚራ ኣብ ዓበይቲ ፓላንችናታት ዝተቋፀሩ ጉሓፋት ንሰማይ ብምልኣኽ ናብ ደቡብ ኮርያ ገፃ ክትስንዱ ድሕሪ ምፅናሕ ሓደ ጉሓፍ ዝሓዘ ፓላንችና ንፈለማ እዋን ካብ ሰሜን ኮርያ ንቒሉ ኣብ ደቡብ ኮርያ ኣብ ቤት ፅሕፈት ፕረዚደንት ዓሊቡ። እቲ ፓላንችና ናብ ርእሰ ከተማ ደቡብ ኮርያ ናብ ሶል እኳ እንተበፅሐ ካብ ተራ ጉሓፍ ሓሊፉ ግን ዝኾነ ጎዳእ ነገር ኣይተረኽቦን። እቲ ጉሓፍ ካብ ኬሚካላዊ ባዮሎጂካውን ሕማቅ ጨረራዊ መሳርሒ ነፃ ከም ዝኾነ ብክኢላታት ተረጋጊፁ። ይኹን እምበር ነበርቲ ናብቲ ዝወደቐ ጉሓፍ ከይፅጉዑን እንተኽኢሎም ንፖሊስ ክሕብሩን መንግስቲ ደቡብ ኮርያ ንህዝቡ ይመክር። ሰሜን ኮርያ ካብ ዝሓለፈ ግንቦት ንዳሓር ጥራሕ ልዕሊ 3,000 ፓላንችናታት ናብ ደቡብ ኮርያ ገፃ ሊኢኻላ። ሰሜን ኮርያ ነዚ ትገብረሉ ዘላ ቀንዲ ምኽንያት ነቲ ካብ ደቡብ ኮርያ ናይ ወረቐት ፅሑፍ ዝሓዘ ናይ ፓላንችና ምስንዳው ተግባር መልሲ ንምሃብ እዩ። ደቡብ ኮርያ ንጎረቤታ ሰሜን ኮርያ ንምትኽታኽ ኣብ ከባቢ ዶባት ዓበይቲ መጉልሒ ድምፂ ተኺላ ናይ ፖፕ ሙዚቃ ናብ ሰሜን ኮርያ ገፃ ዓው ብዝበለ ድምፂ ትፍኑ። ሰሜንን ደቡብን ኮርያ ብዕለት 27 ሓምለ 1953 ተኽሲ ዶ ናይ ምባል ስምምዕ እኳ እንተካየዳ ክሳብ ሕጂ ግን ናይ ሰላም ስምምዕ ኣይገበራን። ክቡራት ተኸታተልቲ መስትያት ቤትና ንሎሚ ዘደለናየ ትሕዝቶ መደብና ኣብዚ ክንዛዘም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ዳሓን ዋዕሉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ